እምነተዩ ህዝባው ግንባር መከለዩ ህዝባው ግንባር ውድበዩ ህዝባው ግንባር ወስኩት ዘህበኒ ሐቂ ወዘህበኒ ብርስኻም አል ብናጽነት ምንባር ዋሐሰዩ ህዝባው ግንባር ዓበነዩ ህዝባው ግንባር ስላለዩ ህዝባው ግንባር ወስኩት ዘህበኒ ሐቂ ወዘህበኒ ብርስኻም አል ብናጽነት ምንባር መዛዓበዱ ዘይዓብ እሰግለዊ ዘይሰግ ሰማይ ነጉዱ ዘይረአ ዓብ ጊዜ ጽንኩ ዝበል ዓብ ጊዜ ጸላም ዝበር ገዳም ናይ ጀጋኑ ቀጽሪ ሰማዕታት ትርግታ ኣናብስ ደጀናይ ወፅዓት በማእከልነት መትንብፃይነት አንድ ሕቆ ሓፋሽ እምንኹርናሕሰረ ንሓፋሽ ወዲቡ ኣንቂሑ ኣስሚሩ ብወንጭት ዳዊት ንጎልያት ስዒሩ ከፍአና በልዎ እምባዛ ሓኾረ ንዘይንቡር ምንባር ንቡር ንስኻ ሕብረትካ ደርቢኻ ኣለካ መስ ከምዝኾነካ ደርብዮም ንብረቶም ዝመፁ መልዮም ኣንደሉ ኣቅሰይ ንዛረብቲ ኮይና ስለምታይ ካ መስኣ ወጣኒ ኣብነት እየ ዝጠቅስ ኣለኹ ነታትካ ውልቂ ይኮነ መንስያትና ግን ደርብዮም መፅኦም እዮም ኣብኡ ከሎት ብረቶም ናብ ኤርትራ ተዘቕንዕዎ ኩሉ ምተላዕለ እዞም ሕጂ ኣሪጎም ዘለዎ መራሕትና ከዓኒ ምክሪኦም ክህቡ ዝኽእሉ እዞም ዝፅረፉ ዘለዎ መንእሰይ ከዓ ኣለና ምሳኹም እተዝብሎም ከዓኒ ኩሎም ምመርሕዎ ልዕሊ ፃድቃን ምመርሕዎ መራሕቲ ህዝባ ግንባር ኣብቲ ካልእ ካልእ ክፎም ገዲፍካ ኣብ ምምራሕ ኩናትኮ ሰብኡት ኮዮም እንታይ ኢና ንዛረብ ዘለና ናበና ንቋሽሾ ታሪክና ኮዩ ታሪክካ ኮ እዩ ታሪክ ጀጋኑካ ገዲፍካ ታሪክ ፃድቃን ተድንቕ ሃው እንታይ ገይሮም ላ ጀጋኑካታይ ሓንሳብ ናፅነትካ ምፅኦም ልካዮም ናፅነትካኣወዳኣኒ ኤርትራ ትበሃል ሃገር ከምትህሉ ገይሮምካዮም ዝመሓዞ ብድሕሩ ዝመፀ ናተይ ናትካን ሽግር እዩ ንዓዘይ ዓቅብናእያ ኢሳያስ ከም ድላይ ሓሰና ከሎ ኣነ ንስኻን ክትስ ነርና ኣነ ኣያኻ ንስኻ ከም ናእሰይ ኮንካ ኣይገበርናዮን ሕጂ ንዖም ነላግበሎ ስለዚ ቁርብ ከም ሰባት ንኹን እዞም ሰባት እዚኣቶም ተወሊዶም መንስያት ኮይኖም ሪጎምሉ ነቲ ንስኻ መሪሖም እዮም ንዓኸ ነግረካ ትማሊ ሓንቲ ኣብነት ከምፃልካ ቀይሲሲ እንታይ ተዛሪቡ ፖስት ገይረ ኣለኩ ብታላተ ይርአያ ንሕና እቲ ዝኣተናዮ መብፅዓ ንህዝቢ ኤርትራ ኣይኽበርናን ቅድሚ ኩሉ ይቕሬታ ንሕተት ርአያ ታዘረባ ቅድሚ ኩሉ ይቕሬታ ንሕተት ዳሓር ከዓ እቲ ስቡኣትና ዝወደቕሉ ዕላማ ህጂ ነተግብር ህጂ ኣ ግዜኣ ሃያ ንተጋደልቲ ህዝባ ግንባር ከምታ ቅድም ዝተጋገናያ ታጌጋ ንክሓስ ኢሉ ተዘሪቡ ኣነ ቀዳማይ እንታይ ኢለ ሓው ኣሕመድ ኣልቀይሲ ኣልዎ ዘሎ ነጥቢ ኣነ ምስኡ ይምሕል እዚ ጋጣሚ ይምሕል ኣለኹ ክቃለስ ክሳብ ሞተ ኢሉ ከዓ ኣብኣ ፖስት ገይረያ እንታይ ኢሎም ፀሪፎም ናብቲ ታሕቲ ትፍሪ ኩሉ ወዮ ኮይ በቲ ኣይመራሕኹምና ንትብሎ በቲ ከዓኒ ብዕሉ ፀርፊቁ ጀበለ ዶ ገለበለ እንዳበልካ ዘረባ ኣብ ምንቲ ምንታይ እዩ እንድሕርና ዓይ ወንጀልካ ንድሕሪ ፀሪፍካ ንኣነስ ከመይ ገይረአ ንዓኻ ክስዕበካ ከመይ ገይረአ ዘይሓገዝካኒ ኢልካ ንዓይ ትነቕፈኒ እዚ እንድኹም ዞም መንእስያትኒ እዚኦም እንዲኦም እዞም ሰብ ኣያታቶም ዘዋርዱ ብቀዳማይ ኮብቲ መጨረሻ ኮ ሸለል ኢለካ ሓሊፈ እምበሪ ኣብኡ ዘንጠብካ ነጥቢ ኮ ጌጋ ኮ እዩ እንታይ ነይሩ ሓንሳብ እስኻ መራሕ መደብ ኻ ተረዲኻኒ እስኻ ብዙሕ ኣድናቀ ዘድንቐካ ህዝቢ ኣሎ ብዙሕ ካ ንዓኻ ዝነቕፈካ ኣሎ እዚ ንስ ንዋና ኣጓና እያ ክነግረካ እስኻ ኣብኡ ዝተዛረብካ እየ ዘርበ ኣሎ ህግደፍ ተጋሲስዎም ሓንጎሎም ገለዘ እንታይ ይብዕሉ ዘረቡ እዩ እዚ ንመን እዮም ነቶም መራሕትኹም ኢልካ እዮም ተመልስካ ስማዕቱ ናይ ቀዳሚ ትክፋል ሕጂ እውን ኣብዚ እውን ኣብ ታሪክ እዮም ድበኣሱ ዘለዉ እስያስ ኣስፋ ተጋዳላይ እዩ ሰልጠነኻ ሰልጠነ ሓውናይ ማለት እዩ ህዝባዊ ግንባር ታሪክ ከም ደገበረት ትንፅዋዓሉ ዘለና ኤርትራውነት እውን ኤርትራ ከም ሃገር ኣብቲ ናይ
ዝባው ግንባር ያምጫታ ዝባው ግንባር ወንት ይናጽነታ ብቻቶ ማይ ወዴቨር ጌጋ የለን ጌጋ ይተፈጸመና ይኮና እንብልደለና ግን ታሪክን ኮንቆብረን ከደነና ሱሳ ሸህ ያለ ሱሳ ሸህ ሱሳን ሐሙሸን ሰባ ሸህ ሱዋት ከፊላ ነጥቃል ስመሪሃ አጥቃቶ ማይ እዘም ሰባት ዝዮም ማንነቶም ሸይጣም ና ጻድቃን ድጎበረን ነው ጻድቃን እዞም ሕጂ ነሽ ወለዶን ብሎም ደለና መንእሰያት ዋርሳይን ብሎም ኮፋ ቢሎም ንጻድቃን አሽንም አብኪም አብኪም ሰይዶም እዛን ጫተን ከተሸ እዛን ሾመንተን ነበረ ኤኤ ለኸም ደበክ ገረም ሰይዶም ታሪክ ሰሪሐን ነው ለዚ ታሪክ ዘይ ናይ ሻዕቢ አድራዲ ኮርናሲ ናይ ዞም ታሪክ ናይ ዞም ዋርሳይውን ንልሶ ደለና ኮይኒ ስማዓንሞ አብዛናይ ሰልጠነን ናይ ሲያሳስፋን ክርክር ንጸንሐትውን ናባኽን ክበክን ኣብቲ ናይ እዚ ሕጂ ንሰምዖ ዘለና ናይ ኢሳያስ ግን ኣንቶዮና ኤልካ ነይረ ብርግፅ ኣብቲ ናይ ሓደ ነገር ይጎድል እዩ ምክንያቱ ሞያውን የድዮ እዩ ነቲ ጋዜጠኛ ከም ጋዜጠኛ ኮንካ ነቲ ሰብ ክትሓቶ ቁሩብ ምሻለካ ካልኣይ ድማ ኢሳያስ ብጣዕሚ ንፉዕን ምስቲ ደንበ ፍትሒ ዝኸይድ ዘሎን ገዲም ተጋዳላይ ብሓራሳሕለይ ኢና ንፈልጦ ማለት እዩ ሓራሳ ሓለይ መናሃርያ ካልእ ዝደረፈ ሕጂ እቲ ዝብሎ ነበረ ንስኻሲ ኣበዲሎም ናዮም በቃ ነቲዮም ናይ ወያነ ሰበ ስልጣን ንላዕሊ ገይሩ ነቲ ኤርትራዊ ኣትሒቱ እመን እመን ኣይትእመን ኣብ ከምኡ ዓይነት እዩ ኣውሪድዎ ማለት እዩ ሕጂ ብጣዕሚ እዩ ዝገርም ምክንያቱ ሓደ ኤርትራዊ መንነት ዝተዋህቦ ህዝሰብ ኤርትራዊ ኢሉ ዝነብር ብስም ኤርትራዊ ብዘየገድስ እንታይ ዓይነት ፓስ ይሓዝ ትውልድ ኤርትራዊ ተባሂሉ ክፀሓፈሎም ይኩሎም ማለት እዩ ኣብዚ ዘለዎ እታ ኤርትራ ትብል ነገር ክድምስ ዝደልዩ ዘለዎ ብጣዕሚ ድሕዝን ሕጂ ንኢሳያስ ብጣዕሚ ይባሳጭዎ ኣነ ብጣዕሚ ምስ ረኣኮ ንሳ ብጣዕሚ ሓሪቀ ማለት እዩ ምክንያቱ እቲ ክንገብሮ ዘለና ቀፃሊ ክንዲ ንገብር ሲ ነቶም ተጋደሉ ነቶም ሂወቶም ዘሕለፉን ዝሰንከሉን ኣብ ስቃይ ዘለውን ሲ ንዓቶም ከምዚ በቃ ምሻሎ ስኢልካ ከምዚ እንካ ሰላ እንታይ ብሎ ከምዚ እንካ ዝግነኒ ምንታይ እንዳተባልካ ትብሎ ዓይነት ገይሩ ክዛረብ ከሎ ሸም ብጣዕሚ ደሕዝን ምክንያቱ ሓደ ሰብ ብዛዕባ ሃገሩ ዝተሰወአን ክስዋእ ዝወፀን ተጋዳላይ ኣኽቢርካ ከ ክትዛረቦ ከለካ ክማን ዝቅሩብ ኣኽብሮት ይግበ ሕጂ ናይ ግድን እመን ኣይትእመን ኣብዚ ብጣዕሚ እዩ ደሕዝን ምክንያቱ ሃገርካ ንዓኻ ትስማዓካ ናትካ ኣለካ ክሓዳ ንሃገርካ ኤርትራውነትካ ስክሓዶ እዩ ዝብሎ ዘሎ ማለት እዩ ከመይ ገይሩ እዩ ንሓደ ናይ ወያነ በዓል ስልጣን ኣሚኑ ሲ ንኤርትራ ክክሕድ ዋ ኣነ ከምታ ዓንቶ እዩ ዝበልኮ እዩ እንድሕር ዳ ሕውነት ኣሎ ኮይኑ እቲ ናይ ኤርትራ ሕውነት እንድሕር ኣሎ ኮይኑ ሲ ከምታ ዓንቶ እዩ ዝበልኩም እታ ባድመ ከላ ኣብኣ ገይሮም ሽዑ ንዑን መሰልኩም ኣውሕሱ ክብሉና ይኽእሉ ነይሮም ንክቃለት ኢሉ ንዝወፀ ንኸብል ኢሉ ንዝወፀ ኩሉ ጅሆ ሒዞም ኣጥፊኦም ኣሲሮም ክንደይ ነገራት ገይሮም እዮም ሓቀኛታት ደለይቲ ሓለይቲ እንታይ እዩ ዝበሃል መወቆልና ይኹም መሰልና ይኹም ህዝብና ይኹም ዝብልዎ ነገር እንተልይዎም ሲ ሓቀኛታት እንተዝኾኑ ሽዑ ነቲ ህዝቢ ነቲ ፍትሒ ደልዩ ክቃለስ ሄዶ ክኸትት ሄዶ ከምዲሉ ዝነበረ ብተሃገሮ ኣብ ኢትዮጵያ ዝነበረ ኣብቲ ክልል ትግራይ ዝነበረ መሃቦዎ ስለዚ ንሶም ከም ሳንድዊች ብየማንን ብፀጋምን ነገር ምስ ፀበቦ ንኤርትራዊ መንነት ከጋግዩ ከምዝን ወዲ ከምዝን ሰባት ልኢኹም ነቲ ክቡር ብዛዕባ ሃገሩ መስዋእቲ ክኽፍል ድወፀ ክቡራት ተጋደልቲ ሽሞም እንዳቋሸሽካ መን ምዃኖም እንዳጥፋእካ ከምዚ ዝገበሩ እዮም ከምዝኾኑ እዮም ማዕረ ንኩሎም ሸፋቱ እንዳተባሃለ ማለት እዩ ኣብቲ ተጉድጓድ ተኣሲሮም ዘለዉ ኣቦታትና እውን ሸፋቱ ተባሂሎም እዮም ዝፅውዑ ዘሎ በዚኣቶም ማለት እዩ ሕጂ ሲ ንስውኡን ንተጋዳልን ነቲ መሰል ርእሰ ውሳኔ ኤርትራ ኣብ ደብፅሐ መሰብፅሓልካ ካብዚ ድማ ተራዩልካ ክንድትኸይድ ንዝነበረ ክትድምስስ ምኸኣስ ካበይ ዳ ይመበቂሉ እቲ ኤርትራውነት ድኣ ሞ ኤርትራዊ ኢኻ ዝብል ዳኣ መን ይህብዎ ስለዚ ነዛ ክብሪ ብክብሪ ደምን ዕፅምቲ ዝመፀት ብዘይከውን ርካሽ ወዲ ርካሽ ቃላት ኣጥፊኢካ ንኤርትራውነት ንምብራስ ዝገብሮ ዘለዎ ስለዝኾነ እዚ ኣነ ናይ ታሪክ ጌጋ ርግዓት ሓፍተይ ዓምደወይ ፅቡቅ ገይር ክገልፅ ዮኺ ኣብ ልዕሊ ህዝቢ ኤርትራ ኣብ ልዕሊ ክብሪ ኤርትራውነት ናይ ታሪክ ዓብ ጌጋ ይፍፅሙ ኣለዎ እዚ ድማ ኣይክርሳዕኒ ኣይጠፍእን እዩ ኤርትራውነት ግን ኩሉ ግዜ ውሕስ ኮይኑ ኣብቲ ዝብፃሕ ክበፅሕ እዩ ዝብል ኣነ ሞ ቴንክ ዩ
ثانك يو انت عيت نبري حلالي حلالي ما انت خنبر حلالي حلالي عدت رحوس ربعت ساقيري لبيك يرحككي محيلي تحلي